ህሉው ኩነታትን ኣንፈት ብሩህ መጻእን። ህሉው ኩነታትና ካብ ሕሉፍ ኩነታትና ዝተነጸለ ኣይኮነን። እቲ ሕሉፍ ንብሎ ነዚ ህሉው ዝወለደ ኣብዚ ህሉው ዘሎ እምበር ኣሰር ከይገደፈ ዝሓለፈ ኣይኮነን። መጻኢና መጻኢ ኩነታትና ድማ ውልዶ ሕሉፍናን ህልውናን እዩ። ብሓጺሩ ህሉው ኩነታትና ውጽኢት ናይቲ ትማሊ ዝሓለምናዮ፣ ዝወጠንናዮ፣ ዝሰራሕናዮ፣ ዝረሃጽናዮ፣ ዝተጋደልናዮ፣ ዝመከትናዮ፣ ዝመሃዝናዮ፣ ዝተመሃርናዮ፣ ዝተወደብናዮ፣ ዝሰመርናዮ፣ ዝሰንከልናዮን ዝተሰዋእናዮን እዩ። ንመጻኢና ዝውስኖ ድማ ሎሚ ሃንቀው እንብሎ፣ ንትልሞ፣ ንኹስኩሶ ሃገራውነት፣ ነደልድሎ ሓድነት፣ ነስጥሞ መሳርዕ፣ ንሃንጾ ትካላት፣ ንመሃሮ፣ ንቐስሞ ሞያ፣ ንውድቦ፣ ንነጥፎ፣ ንምክቶ፣ ንጋደሎ፣ ንጽዕቶ፣ ንስንክሎን ንኸፍሎ መስዋእትን ምዃኑ ዘጠራጥር ኣይኮነን። ኣብዚ መረዳእታ እዚ ዝተሰረተ ቀንዲ መግለጺታት ህሉው ኩነታትና እሞ እንታይ እዩ? ቁጽሪ 1፣ ኤርትራ ሎሚ ናጻ ሉዓላዊት ሃገር እያ። ከም ናይ ብዙሓት ንማለቱ ዘይኮነ፣ ሓቀኛ ናጽነትን ሉዓላውነትን ዘለዋ ሃገር እያ። ናጻ ፖለቲካዊ መስመር ትኽተል፣ ብምጽወታ ዘይኮነስ ኣብ ነብሳ ተመርኲሳ ትሓድር፣ ክብረታን ክብረት ህዝባን ትሕሉ፣ ንነብሳ ብብቕዓት ትከላኸል እምበር ዘይትድፈር እያ። ክልተ፣ ኤርትራ ናይ ህዝባ ሓድነትን ስኒትን ዘለዋ ሃገር እያ። ካልኦት ሓድሕዶም ኣብ ዝዋጠጥሉ፣ ዝናቖትሉን ዝቃተልሉን፣ ህዝቢ ኤርትራ ሓባራዊ መንነቱ ኣዕሚቑ፣ ብዙሕነቱ ኣኽቢሩን ኣስተማቒሩን፣ ሓድነቱ ኣደልዲሉ፣ ብሰላምን ስኒትን ይነብር ምህላዉ ዓቢ ዓወትን ምንጪ ሓይልን እዩ። ሳላኡን ሳላቲ ዝተኸተሎ ንኹሉ ዜጋ ብዘይ ኣፈላላይ ብሓደን ብማዕርነትን ዝርኢ፣ ኣብ ዜግነት ዝተመርኮሰ ፖለቲካዊ ስርዓትን፣ ኣብ መንጎ ውድብን መንግስትን ህዝብን ዘሎ ሕድሕዳዊ ምትእምማንን፣ ኤርትራ ዘቤታዊ ሰላም ዝሰፈና፣ ሕግን ስርዓትን ዝኽበረላ፣ ህዝቢ ወፊሩ ዝኣትወላ ሃገር እያ። ሳልሳይ፣ ኤርትራ ሃገር ማሕበራዊ ፍትሒ ድማ እያ። ኣብ ነዊሕ ታሪኽ ዝተፈጥረ ዘይምድልዳል ኣብ መንጎ ህዝብን ዝተፈላለየ ከባቢታት ሃገርን ገና እኳ እንተሎ፣ ኤርትራ መትከል ማሕበራዊ ፍትሒ የጽኒዓ እትኽተል፣ ንኹሎም ዜጋታታ ማዕረ ዕድላት ንምፍጣር እትጽዕት፣ ንምዕሩይ ምዕባለን ኣገልግሎታትን ኣብ ኩሉ ከባቢታት እትሰርሕ፣ ድሒሩን ተሃስዩን ንዝጸንሐ ክፋል ህዝብን ከባቢታትን ቀዳምነት እትህብን ጋግ እተጽብብን ሃገር እያ። እዚ ድማ ሓደ ጽኑዕ መሰረት ሰላማን ርግኣታን ናይ ህዝባ ስኒትን እዩ። ራብዓይ፣ ኤርትራ ብሰንኪ ኲናትን ተጻብኦን ማዕረ ህዝባውን ባህራውን ጸጋታታ ብመጠን እቲ ዝሓለነቶን ዝተበገሰቶን ኣብ ህንጸት ቁጠባን ምምሕያሽ መነባብሮ ህዝብን ክትግስግስ ዕድል ዝተነፍጋ ሃገር እያ። ምስናይ እዚ ግን ዝርካቡ ትሕዝቶኣ በገባብን ኣብቲ ቀዳምነት ዝወሃቡ ዓውድታትን እተውዕል፣ ካብ ረድኤት ከይተጸበየት ህዝባ እትዕንግል፣ ንህዝባ መሰረታዊ ኣገልግሎታት እንተላይ ትምህርትን ሕክምናን ብዓቕማ እትቕርብ፣ ሰፊሕ መደባት ማሕበራዊ ደገፍ ንህዝቢ ዘለዋ፣ ንዘተኣማምን ዕቤት ቁጠባ ድልዱል መሰረት ልምዓት ክትሃንጽ ዝጸንሐት፣ ድሕሪ ናይ ዝሓለፈ ዓመታት ዕዉት መኸተን ዘንጸፈቶ ባይታን ናብ ልምዓት ኣተኲራ ዘላን ከም እትዕወተሉ እትተኣማመንን ሃገር እያ። ሓምሻይ፣ ዘለናዮ ግዜ እዋን ዓቢ ወፍሪ ዝግበረሉ ረቂቕን ሓደገኛን ባህላዊ ወራርን ስነ ኣእምሮኣዊ ኲናትን እዩ። መንነት ህዝብታት ንምድኻም፣ ክብርታት ንምፍሓቕ፣ ነውርታት ንምስላኹን ንምዝርጋሕን፣ ሓበንን ነብሰ ምትእምማንን ንምሕጓግ፣ ጽግዕተኝነትን ተንበርካኽነትን ንምዝራእ፣ ሕብረተሰባት ሓድነቶም ኣማህሚንካ ንምግምማዕን ንምንቋትን ንምትህንኳትን ዝዕላምኡ ሰራም መጥቃዕቲ። ኤርትራን ህዝቢ ኤርትራን ግን ሽሕ እኳ በዚ ወራር እዚ ኣይተተንከፉን እዮም እንተዘይተባህለ፣ መንነቶም፣ ሃገራውነቶም፣ ክብርታቶም፣ እምነታቶም፣ ቋንቋታቶምን ባህልታቶምን ኣጽኒዖምን እናሓየሉን ይኸዱ ምህላዎም ንዘላቒ ምዕባለ ሃገርና ተወሳኺ ውሕስነት ዝኸውን እዩ። ሻድሻይ፣ ኤርትራ ናይ እንዳማታ መሬት ዘይትጥምት፣ ናይ ካልኦት ናጽነትን ሉዓላውነትን ግዝኣታዊ ሓድነትን እተኽብር እምበር ዘይትጥሕስ፣ ብመንጽሩ ድማ ንነብሳ ንምክልኻል ናይ ማንም ፍቓድ ዘይትሓትትን ናብ ዝኾነ ቁሊሕ ዘይትብልን ሃገር እያ። ብዙሓት ዘይሕሰብ ዝቖጽርዎ ናጽነታ ዝጨበጠትን ሉዓላውነታ ዘውሓሰትን ብገዛእ ዓቕማ ምዃኑን ዘድሊ ብቕዓት ከም ዘለዋን ብተደጋጋሚ ዝተረጋገጸ እዩ። ሻብዓይ፣ ኤርትራ ኣብ ፈለማ መሰላን ናጽነት ብዓበይቲ ሓያላታት ዓለም ዝተሓረመት፣ ንዓሰርተታት ዓመታት ግዳይ ዝርያን ተጻብኦን ቅሉዕ ወራርን ዝኾነት ሃገር እያ። ሎሚ እውን ካብ ሓሳድን ተጻባእን መሊኣ ኣይተናገፈትን። ድሕሪ 80 ዓመታት ነጻ መስመር ዘይተዋሕጠሎም ዓበይቲ ሃገራት ኣለዉ። ይኹን እምበር፣ ኣብ ዞባውን ኣህጉራውን ዝምድናታታ ኣብ ዝሓሸ ቦታ ትርከብ። መሓዙታ፣ መሻርኽታ፣ ምስኣ ጽምዶ ዘለዎም ሃገራትን ሓይልታትን ትካላትን እናበርከቱን ሃናጺ ተረኦም እናወሰኸን ይኸይድ ኣለዉ። ኣብዚ ግንዛበ ዝሓትት ክልተ ነገራት ምልዓል ኣገዳሲ እዩ። ህሉው ኩነታት ኤርትራ ሓደ ካብቲ ካልእ ፈሊኻ ዝረኣን ዝተነጻጸለን ዘይኮነስ፣ ንሓድሕዱ ዝመላላእ ውህደት ወይ ሰነርጂ ፈጢሩ ድማ ካብ ተራ ድምር ናይ ነፍሲ ወከፍ ዝዓበየ ሓይልን ኣድማዕነትን ዝፈጥር እዩ። ብተወሳኺ፣ ኣብ ነፍሲ ወከፍ ናይዚ ሸውዓተ መምዘኒታት ኤርትራ በቃ ዘበለት ጉድለትን ድኻምን ዘይብላ ኣይኮነትን። ከምኡ ዝበሃል ነገር ኣብ ዝኾነ ሕብረተሰብ፣ ኣብ ዝኾነ ሃገር እውን ስለ ዘየለ። እቲ ካብ ህዝብን ግንባርን መንግስትን ዝሕተት ድማ፣ ነቲ ሓያል ሸነኽ እናሓለኻን እናሓየልካን፣ ነቲ ድኻምን ኣበርን ንምውጋድ ከይተሓለልካ ምስራሕ እዩ።